እዚ መደብ ሓንቲ ዓለም እዩ ኣብዚ መደብ ብፍሉጥ ጸሓፋይ መምህር አማኑኤል ሳህለ ዝተጻሕፉ ጽሑፋት እናባኹም ነቕርበሉ ሰሙናዊ መደብ እዩ ክቡራት ተኸታተልትና ነዚ መደብ ንምክትታል ወትሩ ሰንበት ናይ ንጎስ ሰዓት 11 ቅድሚ ቀትሪ ቆፀራኹም ምስ ሃርሞኒ ሜድያ ይኹን أقرب زمدب نيات مكائلة سنة مكتتال زمنت أحياين كردادن نخلو جزئون زمننا لو لبام زخبر له زمن له لبام زنعقلو جزء دم له عشاء زحب له زمن له عشاء أبي زفان طبيبان زديب له جزء دم له لبامات مرحتي كم روح قاسا نهزبهم زقاسيلو جزء له وكيات مرحتي كم عصب قاسا نهزبهم زدفولو جزء دم له بفلا حماق جزء كفتر كله ود سب دما مريت كم عين مرفق كتصبو خلا شعزو فترو ويز صعبو مرحتن جبرت حدقتنا لو نحماق زمنسي بعل قعسا لوا تباهي لكويو قدم اب قطر زقمطو زنورو ابوتاتنا اب منغو لباماتن سبات زيور زياتن سبات يللو نيرومم اب غلا قاطامي نتعد زملكت صغمات فتح مزدليو مييت وي بايتو دما مس زدلي بعل منيم لبامات تباهيلوم زدلوي سبات نيروم مخروم دما بزوح واغا يوهابو نيرو قسنا بلا اتي بحرشان بمغاسن زمرح زنبره محبرسب بناي كتماو معبالن نقدن منغستاو تكالاو اسرارحان እና ተለወጠ በመኻዱ እቶም ለባማት ዝባሃሉ ዝነበሩ ሰባት በቶም ሰብ ሃብቲ ክትቆ ጀመሩ እቶም ውርዚያት ድማ ዝነበሮም ማሕበራዊ ሚና ወይ ተራ በሰራሕተኛታት መንግስቲ ክትሓዝ ጀሚሩ በዝን ክንድዝን ዓዋናት ኣብ ወናብር ጥበብ ከቕመጡ ክኢሎም ዓያሹ ድማ ንቦታ ወራዙት ክሕዙ ተራዮም بعالم درجة كنريو مسئن فتن قدم زمن ودسب وحد كله هو دما كبيدن بدهان كله اتتقاليسو زعوت رايو نابل على زبطح زنبره اتدخو محلنو عروبن دما قسنا بله كابتي محبر السب يلا نيرو ازين رأسو كم محبراوي ايفوليشن تباهيلو خطوة يخليو كميسي تفطرو اب مصياين ممميان نجرات كندن وسانن ترايو زتصاوت كمتي اب فترة نايت بقوع قصالنت منبار وي بانجلش survival of the fittest زلو اب محبراوي نابراون نايت بقوع قصالنت منبار زمسرتو مسرح له ግን كل ግዜ አይሰርሕን بتماساسال መንገዲ ኣብቲ ናይ منبار ቃልስውን ዓሻን ዓዋንን ክነብሩ ዕድል ኣይነበሮምን እቶም በላሕቲ ሃደንቲ منبارም ክቅጽል ከሎ እቶም ዓዋናት ግና ብጥሜት ይሞቱ ነይሮም ኣብ ውሽጢ ሓደ ህዝቢ ኩሉ ግዜ ብኣእምሮን ብባህርያትን ብኣተሓሳስባን መዳይ ጥዑያትን ሕሙማትን ኣለዉ ንኣብነት ሓንቲ ናይ ቤት ትምህርቲ ክፍሊ ክንወስድ ኣብዛ ክፍሊ እዚኣ 50 ተምሃሮ ኣለዉ ንበል ካብዚኣቶም ሓደ ወይ ክልተ ኣዝዮም በላሕቲ ሓደ ወይ ክልተ ኣንነት ዘጥቅዖም ሓደ ወይ ክልተ ብዛዕባ ሰብ ፈዕራ ዘይብሎምን ጨካናትን ሓደ ወይ ክልተ ክመርሑን ክመልኩን ዝደልዩ ሓደ ወይ ክልተ ሕልንኦም ዝዓረበ ወዘተ ከምኡውን كساب عسرا زوصحو تمرحتن رئيسة أماننت زي بلومن تمهارو كنعزب نخل نزوم 5 تمهارو حسكا ناب كالا أكبابي نابنت نبرخا وي قطر مستتخيد اتسألي يلواتيو اتا اب كفلي بلح زنبرا اب چاكا مساعتو فزاز كخون يخل ات مرح زنبرا تمرح كخون يخل جن ازن قزيو ترايو كميسي ات مسرتاو بحري سب قلتيفو خلوات اي كإلنيو تدوغو لي يزي صنح مچو قزيان بوتان مسرخة بدما يبقلن يعنببن ود سب كلت عينت نقحت وي استبلو علوو دغاوي كمون وشطاوي بتقداماي غيرو معالتاوي هيوتو يمرح بتكالاي غيرو دما معالتاون سبعون هيوتو يمرح نتقداماي كقصاصرو يخيليو نتخالاي غن فصيمو كقصاصرو يكلن ግን ከኣ ኣብ ኩሉ ዝፍጽሞ ጌጋታትን ኣብ ኩሉ ኣብዛ ዓለም ከንብሮ ከሎ ዘጓንፎ ነገራትን እቲ ውሽጣዊ ኣስተብሎ እዩ እቲ ቀንድን መሰረታውን ተራ ዝጻወት ሓይሊ እዚ ውሽጣዊ ኣስተብሎ ንሓደ ህዝቢውን ብሓደ ከም ዝሓስብን ከም ዝምርሓን ክገብሮ ይኽእል እዚ ብስነ ኣእምሮ እኩብ ውሽጣዊ ኣስተብሎ ይበሃል ንሓደ ህዝቢ እኩብ ውሽጣዊ ኣስተብሎ ነቲ ናይ ህዝቢ ውሽጣዊ ድሌታት ከማልእ ድልው እዩ ኩሉ ኣብቲ ህዝቢ ዝወድቕ ሕማቕ ኮነ ጽቡቕ ነገራት በቲ ናይቲ ህዝቢ ክቆጻጸሮ ዘይክእል እኩብ ውሽጣዊ ኣስተብሎ እናተመርሐ እዩ ዝመጽእ በዚ መሰረት እዚ ንሂትለር ክመጽእ ዘኽኣሎ ባዕሉ እቲ ህዝቢ ጀርመን እዩ ንሞሶሊኒ ክትንስእ ዘኽኣሎ ባዕሉ እቲ ኢጣልያዊ ህዝቢ እዩ ብሓጺሩ ንኽፋእትን ሰናያትን መራሕቲ ዝፈጥሮም ባዕሉ እቲ ህዝቢ እዩ
ኣምላኽ መርገም ሰዲዱና ዝበሃል ነገር የሎን። እቲ መርገም ባዕልና ኢና እንፈጥሮ ምስ ለበምና ወይ ድማ ካብቲ እኩብ ውሽጣዊ ኣስተብህሎ ናብቲ ደጋዊ ኣስተብህሎ ክንሰጋገር ምስ ከኣልና ንኣእምሮናን ተግባራትናን ድማ ክንቆፃፀሮ ምስ በቃዕናን ሽዕዩ ነቲ መርገም ዝኾነ መራሒ ክንኣልዮ ወይ ከነልግሶ እንኽእል። ባዕልና መምጻእቲ መርገም ከምኡውን ባዕልና ሰደድቲ መርገም። ኣብ ዘለናዮ ግዜ ግን እቲ ናይ ወዲ ሰብ ደጋዊ ኣስተብህሎ ነቲ ኩነታት ዘገድዶ ዘሎ ይመስል ኣሎ። ምክንያቱ ድማ ወዲ ሰብ ምስ ተፈጥሮ እናተቃለሰ ነቲ ክጠፍእ ወይ ክእለ ዝግብኦ ነገራት ምስቲ ክዕቀብ ዝግብኦ ነገራት ብሓደ ከም ዝነብሩ ክገብሮ ክበ ምኽኣል እዩ። ማለት ነቲ ፀሃያይ ኮነ ወይ ነቲ ክርዳድ ምስቲ ስርናይ ከም ዝዓብን ክንክን ከም ዝወሃቦን ይገብር ኣሎ ማለት እዩ። ከምዚ መግበሪኡ ድማ መሰላት ፍጡር ንምሕላውን ንምዕቃብን ኣብ ዝብል ኣምር ብምምርካስ እዩ። እዚ ከኣዩ ነቲ ናይቲ ዘይብቑዕ ቀጻልነት ምንባር ምክንያት ኮይኑ ዘሎ። በዚ ምክንያት እዚ ኣብ ዓለምና ዓዋናት ምንባር ንክቕፅሉ ምቹዕ ዕድል እዩ ተፈጢሩሎም ዘሎ። ስለዚ ቁፅሮም እናበዝሐን ኣብቲ ኣብ ዓለምና ዝግበር ፖለቲካውን ቁጠባውን ማሕበራውን ወተሃደራውን ውሳኔ እውን ድምፆምን ከስምዑ መራሕቲ ከፍርዮም ክኢሎም ኣለው። ንኩሉ ፍጡር መሰሉ ምሕላውን ፅቡቕን ዝምስገንን እኳ እንተኾነ ምስቲ ናይ ወዲ ሰብ ማሕበራዊ ደረጃ ዘቃዶ ግን ኣይኮነን። ወዲ ሰብ ምዝ ኩሉ ቴክኖሎጂን ዘመናዊ ትካላቱን ንግዱን ምምሕዳሩን ብውሽጡ ጌና ኣብቲ ሃዳናይን ኣራይን ቆራፍን ዝነበረሉ ግዜ እዩ ዘሎ። ወዲ ሰብ በቲ እኩብ ውሽጣዊ ኣስተብህሎ ሸነኹ ካብቲ ኣማይታ ሽሓት ዓመታት ኣብ በዓትታት ዝነበረ ሰብ ብዙሕ ፍልልይ ከም ዘይብሉ ምሁራን ስነሰብ ዘረጋገፅዎ ሓቂ እዩ። ብሓፂሩ ክርዳድ ምስ ስርናይ ብሓደ ይሕፈስ ኣሎ ማለት እዩ። እቲ ክርዳድ መሰል ኣለዎ እኮ እዩ ዝበሃለሉ ዘመን ስለ ዝኣቶና እቲ ክርዳዳዊ ኣተሓሳስባና ድማ ክርዳድ መራሕቲ ክፈጥር ጀሚሩሎ። ክርዳድን ፀሃያይን ዝዛረቡ እንተዝኾኑ እሞ ኣኪብካ መራሒኹም ምረፁ እንተዝበሃሉ በቲ ደጋዊ ኣስተብህሎ ተደሪኾም ንስርናይ ዘይኮነስ ነቲ ንኣኣቶም ዝመስል ንኽስዕብዎ ፀገም ዘይፈጠረሎምን ኣብ ትሕቲኡ ኣእትዩ ንሳቶም ዓሪፎም ንሱ ባዕሉ ዝሓስበሎም ክርዳድ ወይ ፀሃያይ ምመረፁ። ናይ ምምራፅ ዕድል እንተዘይወሃቦም ነይሩ ድማ በቲ እቲ እኩብ ውሽጣዊ ኣስተብህሎ ኣብ ባህርያቶምን ጠባዮምን ኣካይዶምን መንፈሶም ዝፈጠሮ ራእይ ከምኡውን በቲ ክቋፃፀርዎ ዘይክእልሉ መንገዲ ነቶም ከማታቶም ክርዳዳዊ ወይ ፀሃያያዊ ባህርያትን ቅርፅን ኣቃውማን ዘለዎ ሰብ ከም ዝመፅእ ወይ ከም ዝፍጠር ምገበሩ ወይ እውን ከምኡ ሰብ ንክመፅእ መንገዲ ምፀረጉ ወይ ንሱ ክምዕብሉ ዝኽእል ምቹእ ባይታ ምፈጠሩ። ይኹን እምበር ግዜ ይወስድ ይኸውን፣ ተፈጥሮ ግን ስርሓ ኣይትገድፍን እያ። እቶም ክርዳዳዊ ባህርያት ዘለዎም ሰባት ነቲ ክርዳዳዊ ባህርያት ዘለዎም መራሒ ምስ መረፁ ንሱ ሒዝዎም እዩ ዝጠፍእ እሞ ዓዋናት ንምድሪ ክወርስዋ ኮቶ ኣይከኣሎምን እዩ። ተፈጥሮ ድማ ከምዚ ገይራ እያ ንኩሉ ፍጡር ክሳዕ ዝከኣላ ክትዕቅቦ ትፍትን። ዓዋናት ምስ ኣልገሱ ዝትቆም ህዝቢ ግን ተመክሮ ስለ ዝመሃሮ እቲ ዘዋፅኦ ለባም ምዃን እምበር ዓሻ ወይ ዓዋን ምዃን ከም ዘይኮነ ይገንዘቦ እዩ።